اوكي لما عندك هذا بروجرام حزام يصير له اجي ابزي نسمعه جوديو ما تي ابي محرنيا ايو كمزي باستر يمسلني باستر تي وي كمزي قشي ناي كشي ملكت الله تسالو دكتور كاي عليتو ناي اوروموي اجي اسمرا دبحال ولا اسمرا ترجموسي انا اسمرا كتما مالتي اسمرا كتما ناي اورومو اي هرقا مبزحتو أتيناي كمي حموشة شدشت عمتها بيلون دارقا بملئتها تقراي ناي أورومو مبوكول مخانو ناي أورومو مريت مخانو مبوكول قد يكون ناس اتمريت ناي أورومو مخانو بش من ناتقاسي اتي نمسالي شيري أخصوم عدوا قريب بهالو زي أتوم كله كابناي أورومو قال وصيو تحر زمانات بتبنيا وريسو دصواعي دبل عين تاسمرون يرو اجا تيبيكال كا ابسمرا مصي مالتي اسمران كبابي ان بوزح ناي ኤርትራውታት ናይ ኦሮሞ ቦታ ይውለው እጂ እንስማዓዮ ምናሴም ለማለት ነው እና አሁን ኤርትራ ውስጥ አማሴም ምናምን የሚባሉት ከዚህ ከሄዱት ጋር የተቀላቀሉ ናቸው ከኛ ወታደሮች ጋር የተቀላቀሉ ናቸው ማለት ነው እዛ ላይ ሄዶ በሚሰፍሩበት ጊዜ አራቱ ጎሳዎች ሲጣሉ አስመራ አሉ እጂ ተማ ናይ ኦሮሞ ዓሌት ብዝሒና በኤርትራም ስመጹ ካብቶም ኣርባዕተ ዓሌት ነይሮም ካብቶም ኣርባዕተ ዓሌት ኣርባዕቲኦም ከምዚ ተዋጊኦም ማለት እዮም ምስ ተዋግኡ እኛ ሁላችን ለማለት ነው ከነመራ ማለት በኦሮምኛ ከነመራ ሕጂ ታስመራ ትባሃል ኣብቲ እዋንቲ ከነመራ ትባሃል ነራ ብናይ ኦሮሞ ቃል ማለት እዮም ሕጂ እዚኦም ኣርባዕቲኦም ተጣፊኦም ማለት እዮም ሰብ ደይብሎም ዝሰረፉ ድሓር እታ ሽም ናይ ኣስመራ በኦሮምኛ ትዋሃብ እያ ይሄ ሁሉ እንደማለት ነው ስለዚህ አስመራ የሚለው ቃል ኦሮምኛ ነው የኦሮምኛ ቃል ነው ግን እነሱ ሕጂ አስመራ ማለት ናይ ትግርኛ ቃል አይኮነም ናይ ኦሮሞ ቃል ዞም ኦሮሞ ብዙሕ ሽግር ይደለዎም ድኾነ ይኹን ነገር እንድሕዳ ጽቡቕ ነገር ተዳሪኦም ናትና እዮም ድብሉ ዳርጋ ብሙሉ ኢትዮጵያ ናትና ኢሎም ዳርጋ ብሙሉ ገፊጦሞ እዮም ካብ ንእሽተይ ቦታ ተላዒሎም ካብ ቦረና ድበሃል ተላዒሎም እዮም እዚ ኩሉ ዝሒዞሞ ዘለዉ ግዝኣት እንዳስፋሕፍሑ ድሓዝዎ እዩ ኣዝዩ ካብ ንእሽተይ ቦታ እዮም ኣብቲ መበል 15-16 ክፍለ ዘመን ሽዑ እንዳስፋሕፍሑ ድሓዝዎ እዮም ሕጂ እሞ ከዓ ዳርጋ ብሙሉ እዚ ሃረር እዚ ድሬዳዋ ናይ ሶማል ቦታታት ናይ ዞም ሶማል ናይ ኢትዮጵያ ሶማል ማለት እየ ናቶም ዳርጋ ብሙሉኡ ናትና ይብልዎ ኣለዉ ናይ ኢትዮጵያ ብዙሕ ቦታታት ኣለዎም ክሳብ ጎጃም እዚ ጎንደር ገምታት ናትና እዮም ድብሉ እዚ ወሎ ብዕሊ ዝዛረቡ ዘለዉ ዘረባ እዩ ለስም ስለ ትርጉም ስለሌለው በትግርኛ ምን አደረጉ መሰለ በትግርኛ የለውም እንደ ትርጉም እጂ አስመራ ድብል ሲብ ናይ ትግርኛ ትርጉም ይብሉ አሎ ማለት ናይ ኣስመራ ከመይ ከም ተቆርቆረት ከመይ ከም ተመስረተት ከመይ ከም ተሰርሐት ከመይ ከም ተመረፀት ኣስመራ ክትርጉም እንታይ እዩ ካብ ቆልዕትና ሒዝናስ ዝዕበየና ትምህርቲ ሕጂ ኣስመራ ዝበሃል ቃል ናይ ትግርኛ ቃል የለን ኣስመራ ማለት ናይ ኦሮሞ ቃል ይብላል የለው ምን አደረጉ መሰለ ጎግል ላይ ገብተህ ማየት ትችላለህ በኢንዶኔዥኛ ይላል እሺ ፍቅር ማለት ነው ኣስመራ ማለት ሲ ናይ ኢንዶኔዥያ ቋንቋስ ፍቅር ማለት እዩ ኣይ ዶንት ኖ ከመይ ዓይነታት ተሓሳስባ ካብ መጠን እንዳሓለፈ እዞም ኦሮሞ ድበሃሉ ተማሂሮም ኣይተማሂሮም ሓደ ዋላ ሓንቲ ትእምሮኦም ሲ ከምዚ ናይ እንስሳ ባህሪ ዘለዎም እዮም ካብ መጠን እንዳሓለፈ እዮም ዝሕዝኑ ኢንዶኔዥያ ጋር በምን ተአምር ነው ኢንዶኔዥያ ጋር ምን ይሄዳል እዚህችን ለመሸሽ እኮ ነው ግን ምንድነው የሁለቱ ወንዶቹ ሲጫረሱ ጎሳዎቹ ተጣልተው ወንዶቹ ሲጫረሱ ሴቶቹ ብቻ ቀሩ እሺ ሴቶቹ ናቸው ኩንመሪዩ ይሄ ሁሉ ራሱ የኛ ነው ኩንመሪዩ እጂ እቲ ተምሰቁተን ብሙሉኦም ነንሕዕዶም ውግእ ተኻይዱ ኦሮሞ የምሳቶም ድሓር ኩሎም ተማሰቁት ምስ ሞቱ ተናንስቲ እዚ ኩሉ እዚ ናትና ኢለን ኣስመራ ድብስ ሽሚ ይበና አይድለሎ ተናንስቲ ብሙሉ እቲ ዝነበረ ግን ብሙሉ እቲ ዓዲ ከይተረፈ ናይ ኦሮሞ እዩ ስምዑዋ በሚል አስመራ ለሁላችን የሚጠቅም የሁሉም ቦታ እንደማለት ነው አስመራ ማለት የሁሉም ቦታ የሁሉም ቦታ በኦሮምኛ እዩ ሕጂ አስመራ ማለት ናይ ኩሉ ማለት ክብል ከሎ
ናይ ኦሮሞ ቃል ትግርኛ ይኮነን ሁሉ ከተማ ስለዚህ በትግርኛም የለም አስመራ ትርጉም የለውም በትግርኛ አስመራ ድብል ወርድ በትግርኛ ዝበሃል ነገራት ይውሉን ናይ ኦሮሞ ቃል ይባላል ግን ያው ሊፈጥሩ ይችላሉ አሁን እንግዲህ ሰው እንዳይወስድብን ብለው ይሄ ነው አሁን ኢንዶኔዥያ ሄድ እጂ ሐሳባት አለው ማለት ነው ሐሳባት አለው ማለት ምናቱ እዚአቶም አይኮኖን ዶ ሕጂ ስልጣን ሒዞም እቲ ባንኪ እቲ ታንኪ እቲ አውሮፕላን ኩሉ ናይ ሃገር ኢኮኖሚ ገቢቶም ሒዞም ሕጂ ነቶም ኩሎም ናይ ኢትዮጵያ ክልላት ንዓቶም ኣብ ድኽነት እዮም ደእትዎም ዘለዉ እቲ ዓዶም ግን ብጣዕሚ እዮም ደም ያዕብልዎ ዘለዉ እዚኦም ዞም ኣምሓራ ኣይተሰቆሮምን ዞም ተጋሩ ኣይተሰቆሮምን ሓንቲ መፍትሒ ካብቶም ኣምሓራን ካብቶም ተጋሩን እያ ነይራ ክልቲኦም ብሓባር እቲ ኣብ ርእሲ ዓዶምን ኣብ ርእሲ ህዝቦምን ድውርድ ዘሎ መከራሪኦም ሕብረት ገይሮም እዮም ከጥፍእዎ ዝግብኦም እንተደይጥፍእዎም ሲ ዋላ እንሻለኩም ከምቲ እቲ ናይ ቦታቶም ንግስና ግን እቲ መሪሕነት ሃገር ክርከቡ ይግብኦም ኣደላድሎም ከዓኒ ከምቲ ናይ ቅድም ዝነበረ ከምኡ ገይሮም ክኸዱ ይኽእሉ ነይሮም ግን ክልቲኣቶም እዞም ኣምሓራን እዞም ተጋሩን ዲያር ጉድ ፋይተርስ ኣዝዮም ብጣዕሚ ተዋጋእቲ እዮም ክልቲኦም ስፔሻሊ እዞም ኣምሓራ ከምዚ ንሪኦ ዘለና ዘረኣ ኮይኑ ሓደ ዓብዪ ሰራዊት ኣቢሎም ኣለዉ ግን በይኖም ተኣሽሙ ገብሩ ይክእሉን እዮም ምክንያቱ የብሎምን ኢኮኖሚ የብሎምን ኣፅዋራት የብሎምን መብዛሕትኡ ዓበይቲ ኣፅዋራት ካብ ትግራይ ዘሎ ትሪእዎ ኣለኹም ሕጂ እቲ ዘውፅኦ ዘለዉ ናይ ተጋሩ ከበድቲ ኣፅዋራት ስለዚ ንዚኣቶም እንድሕር ደኣ ግዜ እንተደኣ ተዋሂብዎም ካብዚ ቁርብተይ እዋናት እንድሕር ደኣ ተዋሂብዎም ኣዝዩ ብጣዕሚ ደም ደፋስስ ውግኦም ክካየዱ ምክንያቱ ዘድረኣይዎ ቦታ ናትና እዮም ዘድረኣይዎ ኢንዶኔዥያን በእኛ ቋንቋ ፍቅር ማለት ነው መጥቶ እዚህ ያልኖሩ ወይ አልገዙ ወይ ምን እንኳን ቀይ ባህር እንኳን አስመራ የኛ ነው ግን በፖለቲካ ብዙ አገሮች እንኳን አሰብን ባጽዕን ታሕደ ኮናሲ አስመራውን ናትና እዩ እጂ ብጣዕሚ ቬሪ ኮምፕሊኬትድ እቲ ኣተሓሳስበኦም ብጣዕሚ ይገርም ከመጠን ዳሓለፈ ይገርም ኣተሓሳስባ ይደለዎ ከመጠን ዳሓለፈ ግን ኣነ እንታይ መረስኩ ወላ ከመጀመርታ ቅድሚ እቲ ናይ እዚ ናይ ኣብቲ ቀዳማይ ውግእ ናይ ኩናት ናይ ተጋሩን ናይዞም ኦሮሞን ኣነ እንታይ ድብል ነይረ ሰለስቲኦም ምክንያቱ እቲ ቀንዲ ሓደጋ ሕጂ ናብ መን እዩ ንኤርትራውያን ንተጋሩ ንኣምሓራ እዚኦም ሰለስተ እዚኣቶም ግዳያት ድኾኑ እዚ ኩሉ ኣይሮፕላን ድዕድግዎ ደለዉ እዚ ኩሉ ኣፅዋራት ኣብ ዓለም ሲ ተራእዩ ዘይፈልጥ ዓይነት ዕደጋ እዩ ደሎ መዓት ኣፅዋር ውግኦም ድዕድጉ ደለዉ ድሓርቲ ድዕደግ ዘሎ ኣፅዋር ውግእ ከዓ ስእልካ ኣይኮነን ኣዝዩ ብጣዕሚ ሞደርን ድኾነ ዋላ ካብ እስራኤል ከይተረፈ ድዕደግ ኣዝዩ ሶፊስቲኬትድ ድኾነ ብቴክኖሎጂ ድዕደግ ኣፅዋራት ኣሎ ካብ ፓኪስታን ናይ ፓኪስታን ፋይተርስ ዘን ኣይሮፕላን ፋይተርስ ተዋጋእቲ ኣዝዮም ብጣዕሚ ተኣሽሙ ኣለወን ከምዚ ፅቡቅ ተኣሽሙ ኣለወን ፅቡቅ ኤፊሽንሲ ኣለወን ተባሂለን ኣለዋ እጂ ካብ ፓኪስታን ከዓ ክዕድጉ እዮም ካብ ዘይዓደጉ ቦታ የለን ካብ ዘይዕደግ ቦታ የለን ጥራሕ ብኮንትሮባንድ ይኹን ብገለ ይኹን ዘይተኣደነ ኣፅዋራት እዩ ሒዞም ዘለዉ ሓደጋ እዩ ነዚኣቶም ማለት ሰራዊት የብሎምን እቲ ሰራዊቶም ግን ድሓር ምናልባት ካብ ግዜ ናብ ግዜ ግን ምስቲ ድሕዝዎ ደለዉ ኣፅዋራት ውግእ ድሕር ደኣ ግዜ እንተደኣ ተዋሂቦም ድሕር ደኣ ቁርትለ እንተደኣ ኣብ ግዜ ረኺቦም ነቲ ሃገር ክመርሑ ኣብ ክወፃእ ትኽእል ደምነት እዩ ከኣቱ ዞባ ብሰንኪ እዚኣቶም ማለት እዩ ኦኬ ሎማዓንቲ ከዓ